ሰላም ጥዕና ሃበለይ፣ ከመይ ትውዕሉ፣ ከመይ ትጸንሑ? ኣብ ናይ ሎማዓንቲ ቪድዮና ድማ ኣብዚ ዕለት እዚ ኣብዚ ማሕበራዊ ሚድያ ኣዘራረብቲ ኮይኖም ዝወዓሉ ቪድዮታት ኣኻኺበ ሒዘልኩም መፅየ እኒኹ። ካብኣቶም ሓደ ድማ እዚ ንዘመናት ተፈላልዩ ዝነበረ ህዝቢ ከምዙይ ብሓባር እናሰሓቐ፣ እናተሰዓዓመ፣ እናተፃወተ ብሓባር ክውዕል ካብ ምርኣይ ንላዕሊ ዘሐጉሰኒ ነገር የለን። ናይ ጾምዶ ዝጸንሐ ድምቀት ሂቡ ዝያዳ እምበር፣ ዓመት ዓመት ከምዚ ዳርጋ ፈስቲቫል ናይ ኤርትራ ጌርካ። በቃ፣ እዚ ሕጂ ሰላም ኮይኑና ዘሎ ቀጻሊ ክኾነልና ኣለዎ። ድሕሪ ሕጂ ኸዓ ሕማቕ ኣይንርእን፣ እንሻላ። ነዚ ሕጂ ዝኸይድ ዘሎ ናይ ሰላም ጉዕዞን እግዚኣብሔር ኣምላክ ይተሓንጎሶ። እዚኣቶምን ካልኦትን ናይዚ ዕለት እዚ ካልኦት ሓደሽቲ ሓበሬታታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ፣ ነዚ ቻናል እዚ ሓደሽቲ ዝኾንኩም ሰባት ላይክ፣ ሸር፣ ሳብስክራይብ እናገበርኩም ጀምርዎ። ንቐጽል። ከምዚ ንዓመታ ብሰላም፣ ብፍቕሪ፣ ብደስታ በረኻ ዘሎ ዓዲ ዘሎ ይኣኻኽበና። ተፈጢሩ ዘሎ ሰላም ከዓ በቃ ሙሉእ ይግበረልና። ሕጉሳት ኢና። ከምዚ ንዓመታ ብሰላም ምስ ሰብኡትና፣ ምስ ኣሕዋትና በረኻ ዘለዉ ዓዲ ዘለዉ። ሰላም ትመጸላ ሕራይ ንበላ ሕራይ። እቲ ገርገሽ ሚዛና ሓለፋ ዘለዎ ኣብ ሕሉፍ ገድልና ሎሚ ኣብዚ ዕለት፣ ሎሚ ኣብዚ ዕለት፣ ሎሚ ኣብዚ ዕለት ዓይኒ ኣንበስ ረጊጽና ናጽነት ከነብዕል ክብርቲ ዕለት መዓልቲ ሓጎስ። ኣገርጸት መቓይሕ፣ ኣገርጸት መቓይሕ፣ ጫፋ መደረ፣ ኣገርጸት መቓይሕ፣ ጫፋ መደረ፣ ደስ ኢሉኒ ብሓጎስ ነጢረ፣ ሕሉፍ ታሪኽና ዘመስከረ ስረ፣ ገና ክውስኽ እየ ጽቡቅ ገይረ። የውሃና ህዝቢ ኤርትራ፣ የውሃና ንህዝቢ ትግራይ። ኪያሲ ዓደባጊዕ፣ ኪያሲ የውሃና መጀመርታ እንቋዕ ብደሓን መጹና። እዞም ኣጋይሽና ናይ ብሓቂ እንዳተሓጎስና ኢና። ሰላምን ቅሳነትን ዝዓበየ ሓድሽ ዓመት ይግበረልና። እዚ ንሪኦ ዘለና የውሃና፣ የውሃና ቀሊል ኮይኑ ይሰምዐና። ዝዓበየ ጸጋ፣ ዝዓበየ ህይወት ይመጸና ኣሎ እሞ ንቀበሎ። እዚ ሰላም ቅሳነት ናይ ኩሉ ናይ ክልቲኡ ህዛብ ሰናይ ሰላምን ቅሳነትን ዘበነ ራህዋ ዘበነ ሰላም ይግበረልና። ተመስገን፣ ብጣዕሚ ጽቡቕ ትርእዮ ኣለኺ። ሰይሰይ ዘሎ። ኣሁን ምስ ዓመት ዓመት ከምዚ ዝያዳ ሎሚ ግን ድምቀት ኣለዎ። ምስቲ ኣጋጣሚ ናይቲ ናይ ጾምዶ ዝጸንሐ ድምቀት ሂቡ ዝያዳ እምበር ዓመት ዓመት ከምዚ ዳርጋ ፈስቲቫል ናይ ኤርትራ ጌርካ ሕሰብ እዩ። ብዙሕ ነጋዲ ኢኻ ዘሎ። ካብ ኣስመራ መጽእ፣ ካብ ዝተፈላለየ ከባቢታት፣ ካብ ደገ ዝመጹ ኣለዉ። መዓት ኣጋይሽ ናብዚ ነዚ ዝፈልጦ ማለት እዩ። ደቂ እዛ ዓዲ ኣብዚ ዝዓበዩ ብዙሓት ከኣ ብፍልጠት ነዚ እንዳውና ኣንበስ ደልዮም ዝመጹ ዝፈልጥዎ። ኣጋጣሚ ከም ዝበልክዎ ከኣ ናይ ሰላም ኣጋጣሚ ስለ ዝኾነ ደስ ይብለካ። ማለትሲ፣ ሰላም ዘይደሊ ሰብ የለን ማለት እዩ። እዚ ኣጋጣሚ ከኣ ደስ ኢሉኒ ኣለኪ። ኩሉ ሰብ ከም ብተይ ፍንጭራዕ ይብል ኣሎ። በዚ ኣጋጣሚ ከኣ ሓንቲ ሓዳሽ ክሊፕ ሰርሕ ኣለኹ ኣብዚ። ኣብቲ ኣጋጣሚ ተዘጋሪት ማለት እዩ። ስለዚ ብዝቐረባ እዋን ዝርግሓ ክኸውን እዚኣ ማለት እዩ። እዚኣ ሃብዮም እያ ትብል። ሃብዮም ካብቲ ጠጥዕሙ፣ ካብቲ ልግዕን ጠስምን፣ ካብቲ ስዋን ሜስን፣ ካብቲ መዓር፣ ካብ ጸጽቡቕ። ሙሉእ ሽመይ ጽጋብ ታደሰ ይበሃል። ካብ ዛላምበሳ እየ መፅየ። ደስ ኢልና ውዒሉ ኣለኻ ኣብ መባፅዕና። ንሳ ሓፍተይ እያ። ኣጋጣሚ ኣብዚ ኣቡነ ኣንበስ ተኣኻኺብና ውዒልና ኣለና ማለት እዩ። ብዙ ናይ ሰላም ምኽንያት እዩ። ሕጂ እቲ ምርኻብ ናይ ንዓይ ፍሉይ ዝገብሮ በቃ ክንፈላለ ዘይግበአና ማዕዶ ንማዕዶ ክንረኣየ ከለና ኣይኽእለካን። ብውሽጥና ጽቡቕ ኣይስምዐናን። ኣሕዋተይ እየን ንሰን ሕጂ ኣብዚ ኣለዋ መርዓ ገይረን ገለ ቅድሚ ሕጂ ክመጽእ ኣይከኣልኩን። ሕጂ ኣጋጣሚ እዚ ኩነታት እዚ ብምፍጣሩ ምስ ኣሕዋተይ ውዒለ ገለ እኸድ ኣለኹ ማለት እዩ። እንኳዕ ደስ በለካ ህዝቢ ኤርትራ፣ እንኳዕ ደስ በለካ ህዝቢ ትግራይ ክብል ደሊ። ኣብዚ ከዓ ጀሚሩ ዘሎ ምርኻብና ቀጻሊ ክኸውን ትምኒተይ እዩ። እውን ከዓ ክኸውን እዩ፣ ክንገብሮ ኢና። ውሽጥና ሰላም ስለ ዝኾነ ንሕና ሕርያና ክኸውን ኢለ እየ ኣነ እውን ዝኣምን። ክኸውን እዩ ከዓ። ናይ ትማሊ ባህግኹም፣ ናይ ትማሊ ባህግኹም ሰብሲና ወሊዳ ዘለዓለም ትጽምዶ። ዘለዓለም ንጽምዶ፣ ዘለዓለም ንጽምዶ። ሽመይ ሰሚራ ሳልሕ ዑመር ይበሃል። ካብ ከተማ ሰንዓፈ መፅየ። ካብ ከተማ ሰንዓፈ መፅየ። ምሕረት ሓይሽ ይበሃል። መደብ ጽቡቕ ኣሎ። ብጣዕሚ ኢና ንሕጎሳ። እዛ ዓመት እዚኣ ናይ ሰላምና፣ ናይ ራህዋና፣ ናይ ኩሉ ብምዃና ብጣዕሚ ሕጉናት ኢና። መተዓቢትና ረኺብና፣ ምሳና ዝነበሩ መተዓቢትና ረኺብና ብጣዕሚ ኢና ንሕጎስ ዘለና። ብጣዕሚ። ኩሉ ግዜ ንእሽተይ ከለኹ መፅእ ነይረ፣ ተምሃሮ ከለኹ ምስ ደቂ ክላሰይ ምስ መሓዙተይ ማለት እዩ። ሕጂ ከዓ ዝያዳ ምስቲ ሰላም ዓቢ ብጣዕሚ ጽቡቕ ድባብ ዘሐጉስ ናይ መጻኢ ኤርትራን ትግራይን ሰላም ዘሐጉስ ህዝቢ ኩሉ ዝሕጎሰሉ ሰላምን ፍቕርን እንሻላ ነተሓጎስና ዝያዳ ማለት እዩ። ዝያዳ ብንእሽነትካ እዚ ምትመጦ ጥዑም እንድዩ። ካብኡ ንላዕሊ ከዓ ዝተዓጻጸፈ ሰላምን ፍቕርን ናይ ክልተ ጎረቤት ንሕናን ደቅናን ብሰላም ምስ ስድራና ምስ ኩሉ ህዝቢ ቀጻሊ ሰላም ክህልወና እንዳተመነና ብጣዕሚ ደስ ኢሉ። ኩሉ ህዝቢ ኤርትራ ህዝቢ ትግራይ የውሃና ንብል። ቀጺልና ከዓ መተዓቢተይ ከተማ ዛላምበሳ ኣብ ደገን ኣብ ወፃእን ዘለዉ ደቂ ዛላምበሳ ብጣዕሚ ብጣዕሚ እንኳዕ ንኸምዚ የብቅዐና ኢለ ሰላም ይብል። ብጣዕሚ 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 ሎሚ ከም ተወለድና ኮይኑ ይስምዐኒ ኣሎ። ሎሚ ከም ተወለድና ኮይንና ንስምዐኒ ኣሎ። ተመስገን ተመስገን ተመስገን። እንኳዕ ሰላም ኮነ፣ እንኳዕ እሰይ ሰላም ኮነ፣ እንኳዕ እሰይ፣ እንኳዕ እሰይ፣ እንኳዕ እሰይ። ወሰን የብሉን ሓጎሰይ፣ ወሰን የብሉን። ሽመይ ዳሽን ገብረ ማርያም ይበሃል፣ ካብ ከተማ ዛላምበሳ። ርእይዎ፣ ርእይዎ፣ ጽቡቕ ኣለና። ከምዚ ኢልናሲ ንኹሉ ግዜ የውሃና ንህዝቢ ትግራይን ንህዝቢ ኤርትራን። ኣቡበከር ኢብራሂም ይበሃል፣ ካብ ሰንዓፈ እየ መፅየ። ናይ ብሓቂ ከምዚ ሪአ ኣይፈልጥን እየ፣ ተሓጒሰ። ክልተ ህዝቢ ክራኸብ ከሎ ማራ ተሓጒሰ፣ ደስ ኢሉኒ። ኣነ ኸ ነዚኣ እየ ተፀቢየ ነይረ። ኣነ ነዚኣ ረጊፀ ኣይፈልጥን እየ፣ ሎማዓመት ንመጀመርታ ግዜ እዛ ሰላም ኢላ ክሪኦ። ንኩሉ ህዝቢ ኤርትራ ሰላም፣ እዚ ፅምዶ ኸ ሙሉእ ይግበረልና። እሺ። የርፍቓዱ ይበሃል። ካብ ሰንዓፈ እየ መፅእ። ሰላም ፅምዶ ብጣዕሚ ፅቡቕ ሙሉእ ይግበረልና። ሕጂ ምስ ሓወይ ከማን ተራኺበ ኣለኹ ማለት እዩ። ካብ ኢትዮጵያ እዩ መፅኡ ዝሓወይ፣ ካብ ዛላምበሳ እዩ መፅኡ። ንደቀይ ሳልያኖ ዮሃንስ ምስ በዓል ቤቱ፣ ፍርሓት ዓሊ በኺት፣ ንሮዳና ዮሃንስ ምስ በዓል ቤታ፣ ኣማኑኤል ግርማይ፣ ርሑስ ፅምዶ ይግበረልና። ኣነ ዶሪ ኣስገዶም ይበሃል። ናይ ዓሲምባ ዲሞክራሲያዊ ፓርቲ ኣቦ ወንበር እየ። ካብ መቐለ እየ መፅየ። ኣቡነ ኣንበስ ምስቲ በዓል እውን ተኣሳሲሩ ብጣዕሚ ብፍሉይ ድምቀት እዩ ዝበዓል ዘሎ። ናይዚ በዓል እዚ፣ ናይዚ ታሕጓስ እዚ ተኻፋሊ ብምዃነይ ብጣዕሚ እየ ዝሕጎስ። ታሕጓሰይ ወሰን የብሉን። እዚ ንዘመናት ተፈላልዩ ዝነበረ ህዝቢ ከምዙይ ብሓባር እናሰሓቐ፣ እናተሰዓዓመ፣ እናተፃወተ ብሓባር ክውዕል ካብ ምርኣይ ንላዕሊ ዘሐጉሰኒ ነገር የለን። ፅምዶ ክንጅምር ተለና ያው ከምዚ ዓይነት ዓብዪ ውፅኢት ከም ዝርከቦ፣ ንዘላቂ ረብሓ ሰላምን ልምዓትን ክልቲኡ ህዝቢ ብጣዕሚ ዓብዪ ረብሓ ከም ዝህልዎ ምንም ከይተጠራጠርና ኢና ጀሚርናዮ። እና ብሓፈሻ ግን እቲ ፅምዶ ካብ ዝጅመር ክሳብ ሕዚ ብዙሓት መድረኻት ኣብቶም ዶባት ተኻይዶም እዮም። ኣብ ዝተፈላለዩ ከባብታት ኣብ እገላ ጀሚርካ ዛላምበሳ፣ ከባቢ ባድመ፣ ኢሮብ፣ ኣብ ብዙሓት ከባብታት ዶብ ዘሎ ህዝቢ እናተራኸበ ሰላሙ ታሕጓሱ እናገለፀ መፂኡ እዩ። እቲ ሕዚ ተጀሚሩ ዘሎ ፅምዶ ንክጠናኸር ህዝቢ ኤርትራ ዝገብሮ ዘሎ ኣስተዋፅኦ ብጣዕሚ ሓያል ምዃኑ ብተግባር ኣብዚ መድረኽ እዙይ ጥራሕ ከይኮነስ ኣብ ዝተፈላለየ መድረኻት ናይ ምዕዛብ ዕድል ረኺበ ኣለኹ። ክግበር ዘለዎ ነገር ሓደ፣ ዘይተረድኦም ሰባት ኣለዉ ኣብ ክልቲኡ ወገን። ብፍላይ ብወገን ትግራይ እዚ ናይ ፅምዶ ረብሓ ዘይተረድኦም፣ ገሊኦም ከዓ ኮነ ኢሎም ናይ ፀላእቲ ሽርሒ መሳርሒ ዝኾኑ ሰባት እውን ስለ ዘለዉ፣ እቲ ፅምዶ ከይሳኻዕ ንፅምዶ ዕንቅፋት ዝኾኑ ሰባት እዚኦም ናብ ውንኦም ተመሊሶም ናይቲ ሰላም ናይቲ ፅምዶ ኣካል ኮይኖም ንክኸዱ ኣብ ምግባር ናይ ኩልና እጃም ክኸውን ኣለዎ። ሕዚ ተጀሚሩ ዘሎ ናይ ህዝቢ ርክብ ዝበለፀ እናጠናኸርካ እንተኸይድካ ዝለዓለ ውፅኢት ከም ዘለዎ ምንም ጥርጥር የብሉን። ይከታተል እየ ፕሮግራምኩም፣ ብጣዕሚ ፅቡቅ ስለ ዝኾነ ንስኻትኩም ከምኡ ቀፅሉ። ኣነ ንትግራይ ሚድያታት ግን ክወቅስ ዝደሊ ዋላ ካብ ድምፂ ወያነ ትግራይ ቴሌቪዥን ጀሚርካ ማለት እዩ፣ ከምዚ ዓይነት ዓብዪ ናይ ህዝቢ ፕሮግራም እናተኻየደ ሲ ኣይዝግብዎን ኣይሰርሕዎን። ንህዝቢ ዘይሰርሑ እንተኾይኖም ደኣ ንመን እዮም ክሰርሑ? ህዝቢ እኮ እኒሀላ ኣብዚ ካብ ሙሉእ ትግራይ ኣብዚ ተረኺቡ ኣሎ፣ ካብ ሙሉእ ኤርትራ ኣብዚ ተረኺቡ ኣሎ። እዚኣ ዘይዝግቡ፣ እዚኣ ዘይሰርሑ እንተኾይኖም ሲ ናይ ህዝቢ ሚድያስ ኣይኮኑን። እስኹም ግን ናይ ህዝቢ ሚድያ ኮይንኩም እዚ ተጀሚሩ ዘሎ ርክብ ተጠናኺሩ ንክኸይድ ናይ ባዕልኹም እጃም እናተዋፃእኹም መፂኹም፣ ሕዚ እውን ኣጠናኺርኩም ክትቅፅልሉ እየ ዝላቦ። የቐንየለይ። ኩሉ ህዝቢ ኤርትራ፣ ህዝቢ ትግራይ ኣብ ዘብፅሓና ሰላምታ ይብፃሕኩም። ሽኩራን። መርጌታ ሓወልቲ ቀሺ ኣለም ይበሃል። ዓደይ ኣብዛ ዓዲ እዩ ዘኸሎ ማለት እዩ ዓደይ። ትሰምዕዎ ናይ ሰላም ድምፂ ንሰምዕ ኣለና። ምሉእ ክገብረልና ንሕና ሰብ ምሉእ ተስፋ ኢና። እግዚኣብሔር ከዓ ይተሓወሶ። ሓጎስ ዘመነ ፍቕሪ ክገብረልና፣ ምሉእ ሰላም፣ ምሉእ ፍቕሪ ክገብረልና ትምኒት ንጽበ። ኩሉ ግዜ ሰላም ክኸውን፣ በዚ ክዕጸው ይካሎ ካልእ ዘይኮነ፣ ንሕና እውን ኣብቲ ዘለዎ ቦታ ከይድና ምሳታቶም ክነብዕሎ በቃ ትምኒትና እዩ። ንመጀመርያ ግዜ እየ ዝመጽእ ዘለኹ፣ ዋላ ኣብዚ ንኡስ ዞባ ሰንዓፈ ይኹን ሕጂ እየ ዝመጽእ ዘለኹ። ብዝኾነ በቃ ፍሉይ ተዘክሮ ኣለና። ካብዛ ሕጂ ዕለት ክዝክራ እየ። ምስ ኣሕዋትና ምዕራቕና፣ ምስ ኣሕዋትና ከምዚ ኢልና ምትሕውዋስና ኣዝዩ ሓጎስ ዝስምዓኒ፣ ሓጎስ ናይ ኩሉ ኤርትራዊ እዩ ኸዓ። ስለዚ በቃ ኣምላኽ ተሓወሶ፣ ዘላቒ ሰላም ይግበረልና ንኩሎም በዚ ዘለዉ ኣሕዋትና፣ በዚ ዘለዉ ኣሕዋትና፣ ንኩሉ ኸዓ፣ ንኩሉ ህዝቢ ኤርትራ ሰላም፣ ንኩሉ ህዝቢ ትግራይ ሰላም፣ ንኩሎም ኣሕዋትና። ህዝቢ ኤርትራን ህዝቢ ትግራይን ከዓ ዕርቂ ገይሮም፣ ሰብ ከዓ ብኩሉ፣ ኩሉ ሰብ ከዓ ነይስ ተሓጓጒሱ ክዘናጋዕ ርኤ። ሙሉእ ስመይ መምህር ስዒድ መሓመድ ጃምዕ እበሃል። ካብ ንኡስ ዞባ ሰንዓፈ እየ መፂአ። ድሕሪ 97 እየ ዝመፅእ ዘለኹ። 97 እየ መፂአ ነይረ። ብጣዕሚ ፅቡቕ፣ ብጣዕሚ ልዕሊ ዝፀበኽዎ ፀኒሕኒ። ዝያዳ ከዓ ድርብ በዓል ብምዃኑ ኣዝዩ ባህ ዘብል እዩ ዘሎ። በስ ሙሉእ ሓጎስ ግበረልና። ኣነ ኣብ መወዳእታ ዝብሎ ብሓፈሻ ንኩሉ ህዝቢ ኤርትራ ከምኡ እውን ህዝቢ ትግራይ፣ ብፍላይ ድማ ንህዝቢ ሰሜን ዜና እንኳዕ ናብዚ ክቡር በዓል ኣብቅዓካ ይብል። ኣነ ባህታ ገረጻድቕ ገረመድህን ይበሃል። ምምሕዳር ክሳድ እምባ ዓዲ ዘኸሎ። እዚ ዓወት እዚ ረኺብናዮ ዘለና ሎሚ ትርእይዎ ዘለኹም፣ ኣብ ወጻኢ ዘለኹም፣ ኣብ ዘለኹም ሃሊኹም ሰናይ ዝኾነ ትግራይን ኤርትራን ተሓዋዊሳ ከምዚ ዝመሰለ ዕምበባ ኣይረኣናን እሞ፣ ከም ምሉእ ኢኹም። ተሓጒስና ኢና፣ ተሓጒስና ኢና። እዞም ደቀይ ክትሕጎሱ ኢና ንድውለልኩም ዘለና እሞ፣ ሰላም ኮይኑ፣ እንኳዕ ሰላም ኣርኣየና። ስመይ ተስፋይ ኣብርሃ ገብረማርያም ይበሃል። ካብ ምምሕዳር ከባቢ ጨጓራ ዓዲ ሕሾ፣ መበቆል ዓዲ መደረ መፅኤ። ብጣዕሚ ዘሐጉስ እዩ። በቃ ኻላስ ኩሉ ክልተ ህዝቢ ተሓዋዊሱ ብሰላም ንኽውዕሎ ህዝቢ ኤርትራ ብሓባር ካህናት ይኹን እስላም ይኹን ክርስትያን ብሓባር ይጽበይዎም ኣለዉ፣ ነቶም ኣጋይሽ ክቕበልዎም። ብፍሉይ ዝዝክሮ እኳ ኩሉ ግዜ ዓመት ዓመት ከምዚ እንዲ ዝሓልፍ፣ ከምዚ ግን ኣይኮነን። ከምዚ ኢልና ኣብ ቃልስን ኣብ ካሊእን ስለ ንሕልፎ ዝነበርና፣ ሎሚ ግን እቶም ክልተ ህዝቢ ኣብ ቃልሲ ንሕልፎ ዝነበርና ብሓንሳብ ተወሃሂድና መዓልና ብጣዕሚ ዘሐጉሰኒ። ዮሃና ንህዝቢ ኤርትራ፣ ንህዝቢ ትግራይ ዮሃና ጥራሕ ዘመሓላልፍ በቃ ኻላስ። እዝውቲ ብስራት ካብ ዘኸሎ ጓል ዘኸሎ እየ፣ ሰንዓፈ ከዓ መቕማጦ እዩ። ንሕና ካብ ንውለድ ከዓ ቦኺርና ኣይንፈልጥን። ተሰሊምና፣ ደሪፍና፣ ተኸዲንና፣ ያታና ሓንቲ ኣይነጉድልን። ዕምበባ ድኡ፣ ዕንቁ ድኡ፣ ኣብዚ ቢዶ ወዳት ይገብሩ፣ በትሪ ሒዙ ሆ ይብሉ ንሳቶም። ንሕና ከዓ ዕምበብ ዶ በእላየ፣ ዲኖ ክማልአላየ ንብል። ብዕምበብ ዶ በእላየ፣ ዲኖ ክማልአላየ እንዳበልና ንወርድ። ንዛ ቤተክርስትያንና ነማዕርጎ። ሰላም፣ ሰላም ብምቕልቃሉ ተሓጉሽና፣ ተሓጉሽና። ሰላም ብምቕልቃሉ ተሓጉሽና። ኣሜን ኢልና ተቐቢልና። ዕልል በሉ፣ ሰላም ተቐልቂላ ባሰኾማ እንዳበልና ንሰላምና ብግቡእ እንትርፊ ተሓጉሽና።